ጎይታይ ዳግማይ ደሙተልናይ መግነዘ መቃብረይ ስዕረካይዋ ሓንቲ ሻዕ ክምሕፀን ጸሎተይ ስምዐያ ኻሊእ የብለይዋ 10 ሻዕ ሞት ላባረያ ዓዲ ጥራሓ ቀርያ ኣይሕርብተካይዋ ሓንቲ ሻዕ ሞይት ኻይዶ ቀተል ሞት አዱንያ ጎይታይ ኩሉ ትኽእል ምስጓሶት ትውለድ ከም ሰብለት ትስደድ ብማየ ዮርዳኖስ መርገም ትደማስስ ብሰይፍ ትሕረድ ስቃይ መስቀል ድገሞሞ ወሪድኻ ካ ሰማይ ኣነ ልኾነልኻ ኣደይ ትገብረልኻ ነሪአካ ዳሕራይ ጎይታይ ሓለንጊ ጻዕጺዑ ማይን ተለሚንኻ ኣደይ ኒሃትካ ሓሙት ባዕላ ሰትያ ንብዓታ ኣላው ሕጀት ማይ ተርውየካ መስቀል ተሰኪሙ ቀራንዮ ቦኽልብል ኣነ ክኾን ባዕለይ በርባን ልለፍትሑ ጓሶት ተረኺበ ዓባይ ይቕረየለይ ጎይታይ ገረፍቲ ጽዒቖም እንተዳፊኦምኻ ተርተርቲ ጨርቅኻ መን ወሰደ ልብሉ ዕፃ ለዋድቑ ንታ ዓለዋኻ ሽፍነካ ባዕለይ እዙይ ዶ በዚሑ ኣዋንያ ሞይትኻ ጎይታይ ኣብ ልባራዕ ሓዊ ዓይንኻ ሸፊኖም ጻዕ ልለብሉኻ ብለይቲ ኸቢቦም ብሱር ለይፈልጦ ኢተውሳኺተይ ኣነ ኢለይ ክሕደካይ ጥራሕ ሙተልና እምበይ ጎይታይ ዓመት ልትሽሕመድ ዓደይ እንድሕር ሓዚንኻ ልምነካ ኣለኹ ጎይታይ ከይረፈደ ተሰቐል መጺኻ ኣነለ መሳምር ስሒሎም ማርቴሎ ልልብሉ ነቶም ሰቐልትኻ ቂም ድየ ከፋኒ ምሕረት ከኸስትና ሽዑ ትሪኦም ጥራሕ እስኻ ጎይታይ ደሓር ድሕሪ ቃብሪ ቃጸላ ደፋኢ ባዕለይ የኸዳኒ ዕጹም መቃብርኻ ክሳብ ተኸፊቱ ትንሣኤል ነግኒ ለይቲ ተላዒልኻ ክየውጋዕና ለለ ከይትኸድ ልላዕሊ ኣብታ መቃብርኻ ኣብኣየ ክሓድር ተተርእሰ እምኒ ትትንስኢኻዋ ቅድሚ ሙማት ዓደይ ስኻ ሙቶ ጎይታይ ዓደይ ተኸይዳ ግን ሞይታይ ትለዓሊ ኸይዳይ ትምለሲ